سلام سلام نايم بويت بيسو تخطاتلتي خمينيكم دحنا دهم أنا دحنا يكزابير مسكن همزة أنا دحنا للخو دحنا تكون لي بعلت مولو تسفاية لما عنت دمو بحدش فيديو متسيكم نيهو مالتيو فيديو تايتلكم مسكوالي بنا لا ستنا مالتيو لو قعنا إنا سريحنا ينيرنا جن بالطعمي لربش كالبي اللي قبنا فيديو لا سرحنا نصنحمو أمونقو بحيول فيديو لا سرحنا نصنح أمونقو بحيول بالطعمي لربش دمصنا لو يبويس لأتي لهم بي أوزي بالطعمينا لو قعنا مسكوالي مالتيو بنا لا فلحة الليا تاي لبها للا أرق كواس وليدا تعرف لبها لنا أنا لا كافتن وليدان لعرفة حانتي يجن دومو مسايي أي تقمتي أبياتني ناي موزحتي أنا دك أنستيو هيوتيو زي هيوت زي لي لامن مغنياتو وليدنا سدت قديفنا يمكن كتلنا دكنا مستابو قويتنا يعويمو كل التعيني ريو مالتي يجن هلنا لو ما أنتي دارقا خلطة عيني يا ريا بقى تمرتي تطوب بلوم يوم يا مزياتني نيرا لواي قندمو ትምህርት ተጀሚሩ እዩ ስደድያ ምስበለት ንከርቶ ወላዲተይ ደስተኛ የሆነቲ ዋላ አነ ለድብር ይልኒዩ ክትቀለየ ደለየቲ ክትቀርለየ ደለየቲ በቃ خلت عيني ሪያ ማለትዩና ከምዝናትና ለበለ ህይወት አመውዛህቲ ይሰበለይ ይለየላምን በተለይ ስደተኛታት አሕዋተይ ማለትዩና ከምዝናተይ كلت عيني ትርኢ ቆልዓላት ክንዶ ወየለው ክንዶ ناوزي خوري أياني أبقى كخلي يدلي يلاتني كخلي يدلي إن عند حركة كلي تدلي تصنحي قليلي يا واي تمرتي كيلاتن خيدم تمرتب لي جمهور مالتيو إن خورات بيت السوي كم تطرين اللي خمس قالي وي حدقية تمرتي أحدكي بل مسايكوني تمرتيك بقى أهلاتو ما قوتنا أنا خلتي أنا أني قالي እና ትምህርተይ ማይ ሓድጊ መውራት ሓፍተይ ትምህርተይ ክመሃር ወይ ለዓመት ኣኽመጽ እምበይ ሽታ ኮይኑ ለደቢርኪ በቃ ካኽፍለ ደለኹ ምናምን ላለትኒ እያ እና ዋላ ኣነ ለድብር ኢልኒ በተለይ ምሳኻ ነይሩ ክኸተሎ ብጣዕሚ ኢለ ድበረካ ናውዚ ቡና ላፍልሐትለይ ዛጓለይ በቃ ኣብ ብራንዳ ኢና ወፂናት ብራንዳ እዚ ጽብል በለ እዩ ኣሪ ምቸ በቃ ብዙይ ተተኻለልና በቃ ቪዲዮ አቁሑና ብራንዳታት ላወጻና እዩ ንሰርሕ ለና ማለት እዩ ብዙሓት ቪዲዮታት ኣለውን እዮም ግን ድምጽ ኣሎ በቃ ነኻልብ ድምጽ ክንደይ ቦይስ ኢለ ክሰርሕ ማለት ኢና ኣውዚ ክምስምስ ላለት ያጓለ ቪዲዮ ላረአየት ያና ትሪእዎ ኣለኹም መቐመጢ ቡና ካፍቲ ላበለት ያ ቆልዓ ምዃን ኢል ወደራፉ ቆልዓ ምዃን ከቢድ እዩ እና ከምዚ ትሪእና ኣለኹም ውዕሎ ከምዚ ይመስል ድሕሪ ውዕሎ ደሞ ምኽያዶና ክነርእየኩም ኢና ማለት እዩ እና ኣብ ስደት ለለኸን ኣሕዋተይ ወሊድክን ቡንእሽተየን ለሓደክን እንደቅኽን ከክህ እንደልና ደጓለይ ኮይነን ክጸናሓኽን እየን ማለት እዩ እቱ ምስ በልክን ካብ ስደት ቡና ከፍልሓልክን እየን ምድርየትክን ከልውላልክን እየን በቃ ንምንታይ ዋላ ኾፍ ኢልካ ቡና ላፍልሕኻሲ ማይ ሃበኒ ለይትብሎ ውላድካ ኣብ ዓለም ትልጣዓመ ኣብ ዓለም ትምቁር ህይወት ለሎ ምስ መንእተይልክን ምስ ውላድካ ይበቃ ውላድካ ይውላድካ ካሊእ ክለየልካ ይኽእል ክላኸልካ ይኽእል ውላድካ ግን ላብ ደስ ልበለካ ትገብሮ ማለት እዩና ኣነ ብውላደይ ደስተኛ እየ ግን ደሞ ይናፍቓየ ለዓመታት ተመጸትለይ ምስ እግዚኣብሔር ፍቓድ ማለት እዩ ዓብያትለይ ያለ ሓማት ክኾን ዳርጋ ደሪሰ እየ እንታይ ልበሃል ኣሎ ናኸይራይ ክኾን ልደሊ ዛጓለይ ወርቂ ሽልም መቢሉ ልወስዳተልዩ ኣለኹ ይበል ሓለቃት ሙራዕየ ልደሊ ንሓለቃታት እና ጓል ወለደ እንታይ ልበሃል ጓል ተበኮረ ምስ ግዝል ተማኸረ ይብሉ ወለድና ክምስሉ ተለውና ትሪእዎ ኣለኹም ናብኡ ቆልዓይ ጓለይ ሕዚ መሓዛይ ላኾነትለያ እግዚኣብሔር ይመስገን ላስሓቑኻ እያይትብላዕ ላስሓቑኻ ይከስራሕ ሰብ ላስሓቐካ ትጓዓዘ ጉዕዞ ጽቡቕ ዓወት ኣለዎ እዩ ዋላ ደኣ ምቁር ቃንዛ ይሃልዎ እምበይ ከምኡ ደሞ ምቁር ህይወት ክትውንን ኢኻ ኢለ እየ ተስፋ ልገብር ደቂ ሰባት ክስሕቑኻ ደቂ ሰባት ከውድቑኻ ተለዉ ትወልዶ ውላድ ተመሊሱ ናጋ ንግሆ ዓብዩ እግሪ ተኺሉ ልሐጉሰካ ታሕጓስ እዩና ኣውዚ
ክበክደ ቀሪፀ የት ቪድዮ ክበክደ ክኮል ሰግደ ኢለያ ስጋ ኸያ ትብልካ መዓበይቲ ሰባት ማለት እዩ ደቅሎም ይከኣሊ ስጋ ኸይ መብራት ሓፍተይ ለባዕለ ክብል ኣነ ባዕለይ ቀሪፈ ክበልዕ እየ ለባለት እያ ግን ደሞ ለዓዲ ምኻዳ ብጣዕሚ ይደቢርዋ በእውነት ብጣዕሚ ማለት እዩ ኣነ ላባይተይ መጻት ለሃሌት ምንም አይመስለኒ ነይሩ ዓዲ ኸይደ ምሳኣተቐኒ በቃ ርብሽ እየ ልብል ተመሊሳ መጽያ ምሳይ ቀኒያ ክኸድያ ክትብለ እንተላ ደሞ ብጣዕሚ እየ ልርበሽ በቃ የኾነ ኢደ ውላድካ ማንም ሰብ ምሳኻ ቀኒዩ ክኸተለሲ ዝኾነ ስምዒት ይስምዓካ ማለት እዩ ውላድካ ምሳኻ ለሃለየ ግን ተደሊኻ ትፀርፎ ተናዲድካ እኳ ባዕሉ ተንፍሶ ተናዲድካ እቃ ተወቕዖ ገለ እንድሕር በይንኻ ኮይንካ ግን ልመን ተወቃዕ ልበሪ ዶ ተወቃዕ ልመንደቕ እና ደቂ ዓበይቲ ኣብ ስደት ለለኸን ኣሕዋተይ ካብ ናተይ ይግበረልክን ይሕመቕ ይጸብቕ ብዙሕ ዋላ ፀገማት ይሃሉ ብዙሕ ችግራት ዋላ ይሃሉ የኾነ የለ ተልህልለ ምስ ውላድካ ልመስሎ ነገር የለይ ምስ ውላድካ ይምሰደዋኻይሲ በእውነት እንድዒ ይድብር ኢለ ይሓስቢ እና ብሰላም ላው ልወለድክኖም ደቅኽን ላው ትፎትዮም ደቅኽን የብፅሕኽን የኾነ ኢደ ውላድካ ታኒካ ማይለ ቀብለካሲ ዋላ ንእሽተይ ኮይኑ ገና እግሪ ተኽል እኳ ሰብ ግንባርካ ፈናጅል ላሰወረ ድዩ ማይ ላፍሰሰ ድዩ ልርብሸካ ክንዲ ውላድ ጥዑም የለይ ዓለም ውላድ ላስሓቐካ ሰብ ትወልዶ ዳሕራይ ግን ላስሓቕካ ምስ ውላድካ ከፍ ኢልካ ክትነብር ማለት እዩ ናብዚ ከምቲ ትሪእዎ ኣለኹም ኪደ ክኮልስ ተወልክዎ ኣብያትኒ ማለት እዩ ብስሩ ሓያል እያ በቃ ክበልዕ ክሰቲ ኣይትብሊ ብልዒስ ክኮልስ እያ ትብልና እንታ ኮይኑ ይደቢርኪ ምናምን ላበልክ ላብዛ ካሜራ ገፅ ገይረ ታማ ትብለኒ በቃ ዘረበኦም ደቅሎም ይካሊ በእውነት ኣነ ለይሓስቦ እያ ትሓስብ ዋይ ይቐርፅ ኣሎ ድዩ ወዮ ላበለት ነውዚ ማለት እዩ ኣነ ደሞ ስኢለ ሓደ ፕራንክ ክገብራ ኢለ ነይረ ስኢለ ኮስተር ኢለሲ ኣሕዚናትኒ ማለት እዩ ታሕያ ኮይና ከይትብለኒ ምስቱ ሳለ ትጨናኒቐ ለዓዲ ክኸዲ እየ ገለ ትብለኒላ ከይትጨናነቐ ኢለ እምበይ ፕራንክ ስኢለ ኮስተር ኢለስ ተውግዐትኒ ስኢለ ንፍሕ ኢለስ ፕራንክ ክገብራ ኢለ ነይረና ሓደ ገፀይ ደሞ ናፍቆ ተንጠልጢልኒ ምስ ውላድካ ልመስሎ ዓለም የለይ ማርያምን ምስ ውላድካ ላትፃረፍካ ላተማጎትካ እዚ ሃቢ እዚ ቀብልኒ እዚ ላልካ ታውና እኳ ትኾን እና ዝኻልበና ለጀሚሩ ኢለኩም ብስሩ ሪከርደ የግብሪ ንጉህቡሕ ምሸት ቡሕ ቃትርቡሕ እዩ እና ደቂ ዓበይቲ ኣብዚ ደሞ ቡና ፈላሊሓ ወዲኣ ሽኮር ትገብርላ ክትቀድሐለይ እዚ ደሞ ትሪእዎ ኣለኹም ቃድማ ክዛጓለይ ንመጀመርያ ግዜ እያ ትፍልሐለይላ ኣፍሊሓ ይትፈልጢና ሽግር የብሉ ቀድሕዮ ይብላ ኣለኹ ወይ መለ ኣቢላታ ቃድማ ክዛጓለይ የትኽእሊ በቃ ገሻ እያ መጀመርያ እዩ ናብ ካሜራ ይኽኒ እኽላልኩ እየላ ነገርኩዋ ቆሪፀየ እምበይ ካሜራ ኮንክስ ሊፍተይ ገበር ክትቃድሕለይ ላልኩ ላኸረኹ እየና ኣብዚ ደሞ ስላሰሓቐትኒ እያ ወሃም ኢልክ ሰሓቐይ ትኾሪ ለዓዲ ክኸዲ የተኢልክ ኺዲ ቀሪ የተኢልክ ቀሪ ማርያምን ትምህርቲ ሕደጉዮ ኢለያ ነይረ በቃ ሕደጉዮ ምክንያቱ ብጣዕሚ እዮም ዝዓማፅልዎም ለው እዚ ደሞዝ ተኸልኪልና 2000 ናተውና ህዚ ልባዕሉስ የጀመሩ እኒአው ማለት እዩ ኣብ ከተማ ይመሃር ለው መልቀቂያ ከየምፀላ ደሞ ብፍርቂ ዓመት ኣብያትኒ እያ ሕዚ ግን እሺላ ነይራ ግን ካውዚ ኣይንቐበል ኢሎምኒ ማለት እዩ ረይዎ ደስ ክብል ቡና ኣፍሊሓትለይ ዛጓለይ ማዕረይ እና ተመሊሰ ከየምፅኣ ደሞ ኣደይ ካሊኣትኒ ማለት እዩ ዋ ብለይሳ ዓይነይ ርኢ ኢላትኒ ብለይሳ ዓይነይ ርኢ ትኽእለኒ ግደፍኒ ትሓግዘኒ ኢላትንና ትምህርቲ ለይብሎም ከይዳ ጠጠው ኢላ እያ እኒኣ ኢለኩም ደቂ ዓበይትና ለወለድክን ኣሕዋተይ ብሰላም ብጥዕና ብፍቕሪ ገይሩ ምስ ትፈትዮም ደቅኽን የራኽብክን ውዕሎ ምስ ጓለይ ሃመይ ርኢኽንኦ ቡና ትኽእል ዶ ምፍላሕ ሃመይ እያ ለሓዳር ተዋፅእ ድያ ትሪኣ ኣለኽን ብንእሽተይ ወሊደያ ኣርኪባትለይ እኒኣ እዛ ጓለይ ማዕረይ ተመስገን መድህን ዓለም ማለት እዩ ጓል 11 ዓመት ኮይናትለይ እኒኣ ረኣያ ግን ጓል 11 ዓመት ኣይትመስል ብጣዕሚ እያ ነዋሕ ቁመታ ማለት እዩ መለይ እያ እዛ ጓለይ ማዕረይና ለወለደስ ይተሓጎስ ደኣ ለወለድክን ተሓጎስ ኣብ ደቅኽን ተደሰታ ብሰላም የራኽብክን ዓይኒ ለዓይኒ የራእይኽን ሼር ሳብስክራይብ ላገበርክን እስቲ ልህልና ጓለይ ፍቕርኽን ግለጻላ እየ ልብለክንና እነይ ጓለይ ካመይ ርኢኽናና
نيقالي بودنا خسرت لنا خميري خنانا رئيتوخن حسابكن فقرخن أو كومنت قلت علي استيله لنا قالي تايكبا أو كومنت سكز حفالي لنا ورنا وعلوم سقالي نزي مثلنا شير سابسكرايب لايك لاقركن فقرخن أو كومنت قلت علنا سسنا ينعخن شاو.